በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ጥሪ ዕለት 2 ስንክሳር ብሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲት አምላክ ኣደይ ልሳን ኮነኒ። ኣቤል ጻድቅ ጥሪ 2 በዛ መዓልቲ እዚኣ በኹሪ ሙታን ዝኾነ ደሙ ብዓመፃ ዝተኸዓወ ዝፈሰሰ ሓው ቃየል ዝቐተሎ ኣቤል ዕረፍቲ እዩ። ምክንያቱ ድማ ከምዚ እዩ። ኣዳም ትእዛዝ እግዚአብሔር ተመሓላሊፉ ካብኡ ንኸይበልዕ ካብ ዝተኣዘዞ ዕፅ ምስ በልዐ ሽዑ ግዜ ሞት ኣብ ልዕሊኡ ሰልጠነ። ናይ ሓጢኣት ባርያ እውን ኮነ። ሰይጣን እውን ሰብ ንኸስሕት ሰልጠነ። ብድሕሪ እዚ ድማ ኣዳም ካብ ገነት ወፂኡ ናብ ታሕተወይቲ ምድሪ ወረደ። ብዝፈጸሞ ጌጋን ትእዛዝ ኣምላኹ ብምጥሓሱን እውን ን100 ዓመት እናሓዘነን እናበኸየን ተቐመጠ። ብድሕሪ እዚ ቃየል ሓፍቱን ኤልዩድን ተወልዱ። ብምቕጻል ድማ ኣቤልን ሓፍቱ ኣቅሌማን ተወልዱ። ምስ ዓበዩ ድማ ኣዳምን ሂዋንን ከምዚ በላ እንሆ ደቂኺ ንኣካለ መጠን በፂሖም ኣለዉ እሞ ቃየል ንሓፍቱ ኣቤል ንዝኾነት ኣቅሌማ የእትዋ። ኣቤል እውን ንሓፍቱ ኣቤል ዝኾነት ኤልዩድ የእትዋ። ቃየል ድማ ንኣዲኡ ንሄዋን ከምዚ በላ ኣነ ምሳይ ዝተወልደት ሓፍተይ እየ ክወስድ ዘለኒ። ኣቤል ከዓ ነታ ምስኡ ዝተወልደት ሓፍቱ ይውሰድ በላ። እዚ ዝበለሉ ምክንያት ከዓ እታ ምስኣ ዝተወልደት ኤልዩድ ኣዝያ መልክዐኛን ንኣዲኣን ንሄዋን እትመስልን ስለ ዝነበረት እዩ። ኣዳም እዚ ነገር ምስ ሰምዐ ኣዝዩ ጭንቂ ኾኖ። ከምዚ እውን በሎ ምሳኻ ዝተወልደት ሓፍትኻ ክትወስድ ኣይግበአካን እዩ። እንተዘይኮይኑ ግን ናብ እግዚአብሔር መስዋዕቲ ኣቕርቡ እሞ ንሱ መስዋዕቱ ንዝተቐበለሉ ይኹን በሎ። እግዚአብሔር ድማ ንናይ ኣቤል መስዋዕቲ ተቐበለ፣ ንናይ ቃየል መስዋዕቲ ግን ኣይተቐበሎን። በዚ ምክንያት ቃየል ሓዘነ። ሰይጣን ከዓ ረኸቦ እሞ እንታይ ደኣ ይሕዝነካ ኣሎ ክብል ድማ ሓተቶ። ቃየል ድማ ኣቦይ ሓፍተይ ንሓወይ ንኸገድፈሉ ስለ ዝኣዘዘኒ እየ ተኪዘ ዘለኹ በሎ። ሰይጣን ከዓ እዛ ናተይ ምኽሪ ስማዕ እሞ በሎ። ንሓውካ ኣቤል ናብ ፍልፍል ማይ ውሰዶ፣ ክሰቲ እንከሎ ድማ ብእምኒ ርእሱ ጨፍልቆ፣ ካብኡ ክመውት እዩ። ብድሕሪ እዚ ድማ ክልቴን ኣንስትኻ ይኾነኻ፣ ማንም ዝኸልክለካ የለን በሎ። እዚ ሰይጣናዊ ምኽሪ ንቃየል ደስ ኣበሎ። ሰይጣን ከም ዝመሃረ እውን ንሓው ንኣቤል ቀተሎ። ብምክንያት ንሰበይቲ ምቕናእ እውን ኣቤል ብኢድ ሓው ቃየል ሞተ። ብከምዚ እውን ሞት ናብ ዓለም ኣተወ። እግዚአብሔር ድማ ንቃየል ሓውካ ኣቤል ኣበይ ኣሎ በሎ። ቃየል ድማ ኣይፈልጥን ኣነዶ ናይ ሓወይ ኣቤል ናይ ኣቤል ሓላዊኡ እየ ኢሉ መለሰሉ። እግዚአብሔር ድማ ከምዚ በሎ፣ እንታይ ኢኻ ጌርካ ቃየል? ናይ ሓውካ ናይ ኣቤል ደም ካብ ምድሪ ናባየይ በፂሑ ኣሎ ትጠርዕ ኣሎ እምበኣር ሕጂ እውን እታ ብኢድካ ዝፈሰሰ ናይ ኣቤል ደም ክትሰቲ ኣፋ ዝኸፈተት ምድሪ እርግምቲ ትኹን። ንስኻ ክትሓርሳ ኢኻ እሞ በረከታ ንኽትህበካ ኣይትውስኽን። ኣብ ልዕሊ ምድሪ ይኹን ኣብ ልዕሊ ምድሪ እውን ፈራሕን ተቕበዝባዛይን ኩን። ካብ ገጽ ምድሪ ጠቕሊሎም ብማይ ኣይሄ ክሳዕ ዝጠፍኡ ከዓ እዚ መርገም እዚ ኣብ ልዕሊ ቃየል እናበዝሐ ኸደ። ክብሪ ንዑ ይኹን እሞ ጎይታናን ኣምላኽናን ኢየሱስ ክርስቶስ እውን ንጸሓፍትን ፈሪሳውያንን ክዘልፎም እንከሎ ከምዚ በሎም፣ ካብ ደም ጻድቕ ኣቤል ጀሚሩ ክሳዕ ደም እቲ ኣብ ማእከል ቤተ መቕደስ ምስዋዕን ንዝቐተልኩምዎ ካህን ዘካርያስ ኣብ ልዕሊኹም ክበጽሓኩም እዩ። ስለዚ ድማ እንሆ ንነቢያት ንጠቢባንን ንጸሓፍትን ናባኻትኩም ክልእኾም እየ። ካብኣቶም እትቐትልዎ ኣሎ፣ እትሰቕልዎ እውን ኣሎ። ኣብ ምኹራባትን
ኣብ ምኹራባትኩም እውን እትገርፍዎ ኣሎ እውን ካብ ሃገር ናብ ሃገር እውን ከተሳድድዎም ኢኹም። ጳውሎስ እውን ቃየል ናብ እግዚአብሔር ካብ ዘቀረቦ መስዋዕቲ አቤል ብእምነት ናብ እግዚአብሔር ዘቀረቦ መስዋዕቲ ሓሸ። ምእንታኡ ድማ ምስክር ኮኖ እግዚአብሔር መስዋዕቲ ብምቕባል ምስክር ኮኖ። ምስ ሞተ እውን ጻድቅ ከም ዝኾነ ምእንታኡ ተናገረ። ብድሕሪ እዚ ኣዳም ንኣቤል ምስ ሰኣኖ ንቃየል ሓተቶ። ከምታ ንእግዚአብሔር ዝመለሳ መልሲ ድማ ደጊሙ ብቁጣዕ ንኣቡኡ ኣዳም መለሰሉ። ኣዳም ድማ ንወዱ ክእልሽ እናጎየ ናብ ዱር ከደሞ ኣስኬረን ኣቤል ኣብ ሩባ ረኸቦ። ክሳዶ ሓቂፉ ድማ መን ቀቲልካ በሎ። ካብቲ ኣስኬረን ከዓ ቃየል ሓወይ ቀቲሉኒ ዝብል ቃል ወፀ። ኣዳምን ሂዋንን ድማ ን28 ዓመታት ዝኣክል ብሞት ኣቤል ወዶም በኸዩ። ብድሕሪ እዚ መላእኽቲ ናብ ኣዳም መጺኦም ኦ ኣዳም ኣቦ ኣቦታት ኩሉ ዓለም እንሆ ብስራትካ ወድኻ ኣቤል ናይ ገነት እጽዋት ተሳሊሙ ኣሎ፣ ነፍሱ እውን ናብ እግዚአብሔር ደይባ እያ በልዎ። ንእግዚአብሔር ኣምላኽና ምስጋና ይኹን እሞ ናይ ኣቦታትና በረኸት እውን ምሳና ተሃሉ ኣሜን። ኣርኬ ድማ ከምዚ ይብል ሰላም ለኣቤል ዘውክፍት ምስዋኡ እስመ ለልዑል ኣቕረበ በኩረ ኣባግኡ ወበእንተ ዝተጽሕፈ ሃብ ሐዋርያት ስምዑ በአምሳሊሁ በኩረ እንስሳ ወሰብእ ለአምላክ ያብኡ ወበአምሳሊሁ አበው ሰርኡ ይብል። በረከት ናይ ቅዱስ አቤል አቦና ይሕደረና አሜን። ከምኡውን አላኒቆስ ኤጲስቆጶስ ከምኡውን በዛ ዕለት እዚኣ ቅዱስ አቦ አላኒቆስ ኤጲስቆጶስ ብሰማዕትነት ዓረፈ። እዚ ቅዱስ አቦ ንጣዖታት ንኽንዕቁ ንምእመናን ከም ዘምህሮም ከሓዲ ንጉስ ምስ ሰምዐ ሓሽከራቱ ልኢኹ ንኽሕዝዎን ጽኑዕ ስቃይ ንኸሰቃይዎን ኣዘዞም። ቅዱስ አላኒቆስ እዚ ምስ ሰምዐ ቅዳሴ ቁርባን ቀዲሱ ኣቕረቦም። ኣብ ሃይማኖቶም ንኽጸንዑ እውን መዓዶም መሃሮም። ብድሕሪ እዚ ድማ ተሰናቢትዎም ንዓርሱ ነቶም መልእኽተኛታት ንጉስ ኣረከበ። ንሳቶም እውን ናብ ናይ እንዴናው መኮንን ሃብዎ። ንሱ እውን ተቐቢሉ ናብ ናይ ሃገር እንዲኩ መኮንን ወሰዶ። እዚ መኮንን ብዙሕ ኣሳቂዩ ምስ ደኸሞ ርእሱ ንኽቆርጽዎ ማእገሩ እውን ንኽስንጥቕዎ ኣዘዞም። ፍልሰቱ ከም ዝበጽሐ ምስ ፈለጠ ድማ ንሓደ መርከበኛ ምእመን ናብ ወደብ ምስ በጻሕኩም ስጋይ ኣብቲ በሪኽ ቦታ ግበሮ በሎ። እቲ መርከበኛ እውን ከም ዝኣዘዞ ገበረ። ብድሕሪ እዚ ምእመናን መጺኦም ወሲዶሞ ገነዝዎ እሞ መዋእለ ስደት ክሳብ ዝሓልፍ ከዓ ምስኣቶም ኣቐመጥዎ። ቤተ ክርስቲያን ሃኒጾም ስጋኡ ኣብኣ ኣቐመጥዎ። ካብኡ ድማ ዓበይቲ ዝኾኑ ተኣምራትን ድንቅታትን ተገልጹ። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎት እዚ ቅዱስ ኣቦ ይምሓረና፣ በረኸቱ እውን ምሳና ተሃሉ ንዘለዓለም ዓለም ኣሜን። ኣርኬ ድማ ሰላም ለአናኒቆስ ዘስጡቅ መትክፉ ለመኮንን በሰይፉ ምእመናንሂ ጽድቆ እለ ተሳተፉ ከመኣዘዞሙ እስከ ይተሃነጽ ምዕራፉ በመልዕልተ ደብር ስጋሁ አረፉ ይብል። ቅዱስ ቴዎናስ ሊቀ ጳጳሳት ከምኡውን በዛ መዓልቲ እዚኣ መበል 16 ናይ እስክንድርያ ዝኾነ ቅዱስ ኣቦ ሊቀ ጳጳሳት ኣባ ቴዎናስ አዕረፈ። ኣብ ዘመነ ሲሞቱ ንኸሓድያን ካብ ምፍራሖም ዝተለዓለ ኣብ በዓትታት ብሕቡእ እንተዘይኮይኑ ምእመናን ክርስቲያን ብግልፂ ክጽልዩን ክቅድሱን ኣይተኽኣሎምን። ንምእመናን ኣእሚኑ ቤተ ክርስቲያን ንኻንጹን ኣብኡ ንኸምልኹን ገበረ። ንተፍጻሜተ ሰማዕት ቅዱስ ጴጥሮስ ኣብ ቀዳመይቲ ዓመት ሲሞቱ ዘጠመቆ እዚ ኣቦ እዩ። ኣብ መበል ሓምሸይቲ በዓለ ሲሞቱ እውን ዲቁና ሸሞ። ኣብ መበል 12 በዓለ ሲሞቱ ከዓ ቅስና ኣሃዱ ገጽ እግዚአብሔር ዝብል መናፍቕ ሰባልዮስ እውን ኣብ ዘመኑ ሰላዒሉ ኣውጊዙ ፈለዮ። እታ ክፍእቲ ትምህርቲ እውን ኣጥፍኣ። ካብዚ ብተወሳኺ ቆዝሞስን ድምያኖስን ምስ ኣሕዋቶምን ኣዲኦምን ኣብ ዘመኑ ሰማዕት ኮኑ። እዚ ኣቦ ሰናይ ጉዕዝኡ ተጓዒዙን ንእግዚአብሔር ደስ ኣቢሉን በዛ መዓልቲ ብሰላም ዓረፈ። ኣርኬኡ ድማ ሰላም እብል እንዘ እነገር ጽድቆ ለሊቀ ጳጳሳት ቴዎናስ ለጴጥሮስ እንተ ኣጥመቆ በበዓታት ጸሎተ ይግበሩ
በተራህቆ ውስተ አሃተኔ አስተጋባ ደቂቆ በስመ ማርያም ድንግል ማህፈደ ነዲቆ ይብል በረኸት ይሕደረና። ቅዳሴ ቤተ ክርስቲያን ዘግዝእትነ ማርያም ከምኡውን በዛ መዓልቲ እዚኣ ቅዳሴ ቤተ ክርስቲያን ናይ እመቤትና ቅድስት ድንግል ማርያም ኣብ ደብረ ኣባ ሲኖዳ ተኸናወነ። ጸሎታን በረኸታን ምሕረት ናይ ፍቕር ወዳን ምስ ኩልና ህዝበ ክርስቲያን ይኹን አሜን። ሰላም ለቅዳሴ ቤትቺ እንተ ተሃንጸት እንግዳ በደብረ አባ ሲኖዳ ማርያም አዝዚ እያንጌጊ በፉነ ተበዳ ጽድቅኪ ወብርሃንቺ ቺያየ ይሰዳ ውስተ መቅደስኪ ዘባህሪ አምዳ ይብል። ከምኡውን በዛ መዓልቲ እዚኣ ምስ ቅዱስ ፊላታኦስ ሰማዕት ዝኾኑ 9700 ሰማዕታት ከምኡውን ነቢይትን ፈካሪተ ሕልምን ሳቤላ ወለተ ሕርቃስ ሰማዕትነት ዝተቐበላሉ መዓልቲ እዩ። በረኸቶም እውን ምሳና ተሃሉ አሜን። ሰላም ለሳቤላ ፈካሪተ ህልም ተስኣቱ ጠቢባ ነሮም ላቲ ሶበ ህልሞሙ ከሰቱ እንበለ ልዑል አምላክ ዘሰማይ መንግስቱ አህረመቶም ለህዝቡ ወለመኳንንት አበይቱ ለንጉሰ ምድር መዋቲ ይስግዱ ለቱ ይብል። በረኸቶም ይሕድረና ናይ ኩሎም ቅዱሳን አሜን። ንእግዚአብሔር አምላኽና ምስጋና ይኹን። ንዓና እውን ብዞም ጸሎት ቅዱሳን ኩሎም ይምሓረና በረከቶም እውን ምሳና ትንበር አሜን። ጥሪ 2 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ አቤል ጻድቅ፣ ቅዱስ ቴዎናስ ሊቀ ጳጳሳት፣ ቅዱስ አላኒቆስ ሰማዕት፣ ቅድስት ሳቤላ ነቢይት፣ ቅዳሴ ቤታ ለእግዝእትነ ደብረ አባ ሲኖዳ። ወርሓዊ በዓላት ድማ ቅዱስ ታዲዮስ ሐዋርያ፣ ቅዱስ ኢዮብ ጻድቅ ተአጋሲ፣ ቅዱስ አባ ጳውሊ ገዳማዊ ዓብይ፣ ቅዱስ ዮሐንስ ነቢይ መጥምቀ መለኮት፣ ሊቁ አባ ሕርያቆስ፣ ቅዱስ ሳዊሮስ ዘአንጾኪያ። በረኸቶም ይሕድረና አሜን። ዝወደቐ ዝነጠበ ኩሉ ድማ በአፈ ቅዱሳን ትጓን መላእክት ይተአረመለይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ሰረነ ኢታብአነ እግዚኦ ዘተመንሶት አላድነነ በርሃነ ከቅዱስ መዚያከ ይእቲ መንግስት እቲ መንግስት ኃይሉ ስብሐት ለዓለመ ዓለም። ሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ብሩክት አንቲ እምአንስት ብሩክ ፍሬ ከርሥኪ ተፈሥሒ ፍሥሕት ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስሌኪ ሰአሊ ወጸልይ ምህረተ ወእንቲአነ ምህረተ ኩሉ ዓለም ምህረተ ምድር አቃዚታ በፍቅር ወልድኪ ኢየሱስ ክርስቶስ ከመ ይስራልን ኃጣውኢነ ተማኅፀነኪ ክዳንቺ አሜን አሜን። ለይኩን ካብ ፍቅሪ ቅዱሳን አይፍለየና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን